ዕላል ብቴሌፎን። ተላባዒ ኮሮና ቫይረስ ኣብ ሃገርና ካብ ዝኣቱ ክልተ ሰሙን ሓሊፉ ነበረ። ነፍሲ ወከፍ ሰብ ኣኣብ ገዝኡ ክውሸብ ከም ዘለዎ ብመራኸቢ ብዙሓን ሃገርና ምስ ተኣወጀ ኸኣ፣ ምስታ ምልኣት ልበይ ዝኾነት ሶፍያ ክሳብቲ ናይ ገዛ ውሸባ ዝፍታሕ፣ ኣብቶም ንፍቕራዊ ዕላልና ክነስተማቕረሎም እንኽእል ዝነበርና ቦታታት ኣስመራ ክንራኸብ ከም ዘይንኽእል ብኣግኡ ተሰዊጥኒ እዩ። ሶፍያ ግጥሚ ምስማዕ ክትፈቱ ጉዳም እያ። ስለ ዝኾነ ኸኣ ምሸት ዓርቢ ናይ ቆጸራና ግዜ ብገለ ምኽንያት እንተዘይተቋሪጻ፣ ብወገነይ ናይ ዝተፈላለዩ ገጠምቲ ግጥሚ ቀሪበ ድምጸይ ክብ ኣቢለ ብምንባብ ንሶፊ ዘስምዓላ መዓልቲ ካብ እትኸውን ሓያሎ ኣዋርሕ ኣቑጺሩ ነበረ። እንተኾነ እታ ሶፍያ ግጥሚ ክትሰምዓላ ሃረር እትብለላን ኣነ ኸኣ ንዓኣ ንምሕጓስ ምሩጻት ግጥሚ ዘዳልወላን ዕለተ ዓርቢ ኣብ ምቕራባ ኸኣ እቲ ዝተኣወጀ ናይ ገዛ ውሸባ ኣነን ሶፍያን ንድሕነትናን ድሕነት ስድራ ቤትናን ብሓፈሻ ኸኣ ንድሕነት መላእ ሕብረተሰብ ክንብል ክንራኸብ ከም ዘይንኽእል ብንጹር ኣረጋጊጽልና እዩ። ምሸት ሓሙስ እታ ዩስራ መሓዛይ ኣብ ዒድ መዓልቲ ህያብ ዘበርከተትለይ S9 ፕላስ ዝዓይነታ ሳምሶንግ ሞባይለይ ጥዑም ሙዚቃ ብምፍናው ካብቲ ብሰንኪ ኮሮና ቫይረስ ክስዕብ ንዝኽእል ምቕዛፍ ህይወት ደቂ ሰባትን እናበኣሰ ክኸይድ ዝኽእል ምንቁልቋል ቁጠባ ዓለምን ኣትየዮ ዝነበርኩ ከቢድ ሓሳብ ንዕለት ገላገለትኒ። ሞባይለይ ኣልዒለ ኸኣ፣ "ሄሎ ሶፊ!" ካብቲ ኮፍ ኢለ ብማዕበል ሓሳባት ተዋሒጠሉ ዝነበርኩ ሳሎን ከይተንቀሳቐስኩ መለስኩላ። "ከመይ ቀኒኻ ናሆመይ?" ቀዲማትኒ ደሃይ ገበረት። "ደሓን እየ ሶፊ ሽኮር፣ ንስኺኸ?" ንዝሓተተትኒ ሕቶ ብቕጽበት መሊሰ፣ ከይተደዋወልና ስለ ዝወዓልና ኣነ እውን ብዛዕባኣ ሕቶ ኣስዓብኩ። "ጽቡቕ ናሆመይ፣ ንናይ ገዛ ውሸባ ከመይ ተዳሊኻ ኣለኻ?" ድልውነተይ ንምርግጋጽ ተወከሰትኒ። "ድሮ መርዓት ዘይብሉ ሕጽኖት ክሕጸን ምዃነይ በሪሁለይ ኣሎ። ብሰንኪ ተላባዒ ኮሮና ቫይረስ ኣብያተ ቤት ትምህርትን ህዝባዊ መጓዓዝያን ተዓጽዩ እዩ። በዚ ምኽንያት እዚ ኸኣ ካብ ናይ ምምህርና ስራሕ ኣቋሪጸ ስለ ዝነበርኩ ካብ ገዛ ዘውጽእ ፍሉጥ ምኽንያት ኣይነበረንን። እኳ ደኣ ኣብ ገዛ ኮይነ ብርክት ዝበሉ መጻሕፍቲ ከንብብን ነታ ብሰንኪ ስእነት ግዜን ሸለልትነትን ኣብ ሓንቲ ገዛ ብሓንሳብ እንከለና ኣብ መዳይ ኣፋዊ ያታታት ሃገርና ክብርብራ ዘይከኣልኩ ክኢላ ተባህለ በሃሊት ዓባየይ መሳርሒታተይ ኣዋዲደ ብሰፊሑ ክብርብራየ ወሲነ።" "ሓቅኻ፣ ኣነ እምበር ንስኻ ደኣ ኣዕሪፍካ እንዲኻ ዘለኻ?" ሶፍያ ነርስ ስለ ዝኾነት ኣብ ንጡፍ ስራሕ እያ ነይራ። "ናፍቖትከ እሞ ሶፊ፣ እኽእሎ ዶ ትብልኒ? ይትረፍ ዶ ሰለስተ ሰሙን ሰለስተ መዓልቲ እኳ ከይረኣኽዋ እንተውዒለ ቀጨውጨው እዩ ዝብለኒ። ንስኻ ጥራሕ ዲኻ ትናፍቕ? ናፍቖት ደኣ ንዓይስ ከረኻኽበለይ እንድዩ። ኣብ በይነይ ጥራሕ ዘይምዃኑ ኣፍኣመተለይ። ሶፊተይ፣ ጥንቅቕ ጥራሕ በሊ። ሓካይም ምስ ብዙሓት ሰባት ስለ ዝራኸቡ ንኮሮና ቫይረስ ዝተቓልዑ ምዃኖም ኣጸቢቐ ይፈልጥ እየ። ምጥንቃቕ ደኣ ናይ ግድን እምበር። ጽባሕ ከኣ ዓርቢ እዩ። ግጥሚ ቀሪብካለይ ኔርካ ዲኻ?" ምቕልል ኢላ ተወከሰትኒ። "ንሕምቶ ዶ ሕቶ ትብል ኔራ ዓባየይ ዘውዲ?" ብዘይ ጥርጥር ከም ወትሩ ድሉው ምንባረይ ኣረጋገጽኩላ። "እሞ ጽባሕ ክድውለልካ እየ፣ ናይ ግድን ብቴሌፎን ጥዕምቲ ግጥሚ ተስምዓኒ። ሕራይ ዶ ናሆመይ?" ንዝህባ ግብረ መልሲ ብጽሞና ተጸበየት። "ንገዛ እንተመጺኺስ እባ ጽቡቕ ነይሩ። ብኣካል እኳ መስማዕኹኺ።" ግብረ መልሳ ክሰምዕ ተጸበኹ። ናይ ክልቴና ርክብ ስድራ ቤት ስለ ዝፈልጥዎ ብኮሮና ቫይረስ እምበር ብስድራ ቤተይ ስክፍታ ዝበሃል ኣይነበረንን። "ናሆመይ፣ ምምጻእ እኮ ብስራሕ ገይረ ክመጸካ ክእል እየ። እምብረ መጠን ስለ ዘፍቅረካ ግን ኣይመጽእን እየ።" ኣዘራርባኣ ምስ ብዙሓት ሰባት ስለ እትራኸብ ኮሮና ቫይረስ ከይትሕልፈለይ ስለ ዝሰግአት ምዃኑ በሪሁለይ እዩ። "ርዳእኒ መቐረት ዓለም። ብወገነይ እውን ንነዊሕ ግዜ ምእንታን ክንራኸብ ንሓጺር እዋን ምጽማም ከም ዘድሊ ኣቐዲመ ዝወዳእኽዎ እዋናዊ ሓሳብ እዩ። በጃኻ ናሆመይ፣ ብዘይተርፍ ጉዳይ እንተዘይኮይኑ ካብ ገዛ ከይትወጽእ።" ካብ ውሽጣ ዝፈልፈለ ሓልዮት ዝሓዘለ ምሕጽንታ ተማሕጸነትኒ። "ኣጆኺ ጽብቕተይ፣ ኣይወጽእን እየ። ኣብ ገዛ ዝስራሕ ብዙሕ መደባት ሓንጺጸ እየ። ነቲ መደባት እቲ ዘወጠነኒ ምኽንያት ብቐንዱ ኸኣ ካብ ገዛ ንኸይወጽእ ልጓም ኮይኑ ንኽሕዘንን ንኸንቱ ዝባኽን ግዜ ንኸይህልወንን እዩ። ጽቡቐይ፣ በል ጽባሕ ክድውለልካ እየ። ምቅርቲ ግጥሚ ስምዓኒ። ነታ ምቅርቲ ትብል ቃል ምጥጥ ኣቢላ መቐረት ወሰኸትላ። ሕራይ ሶፊ፣ ክድውለልኪ እየ። ነዊሕ ስለ ዝተዛረበት ኣብ መንጎ ሞባይላ ገንዘብ ከይትውድኣ ስክፍታ ነይሩኒ እዩ። በል በቃ፣ ጽባሕ የራኽበና። ሶፊያ እንቃዕ ድሕሪ ምስትንፋስ ናይ ምስንባት ቃላት ፈነወትለይ። ቻው ሶፊ። ቴሌፎነይ ዓጽየ ኣብ ካንሸሎና ዝወርወር በልኩ። ሓሙሽተ ጀሪካናት ናይ ማይ ተደሪሩ ምስ ረኣኹ ኸኣ ንእለት ብናይ ዓጽሚ ፒሮን ጀሪካንን ተጠቂመ ካብ ጨምለቕለቕን ኣፍስሱለይን ተድሕን መሕጸቢት ኢድ ክስንዕ ከም ዝኽእል ቅጅል ቅጅል ክብለኒ ጀመረ። ንጽባሒቱ በቲ ኣብ ከብሐይ ዝነበረ ዓጽሚ ፒሮን በቲ ኣብ ካንሸሎና ተደሪሩ ዝነበረ ጀሪካንን መሕጸቢ ኢድ ክሰርሕ ተወሳኺ ሓድሽ ውጥን ኣውጺአ ኸኣ ናብ መደቀሲ ክፍለይ ኣምራሕኹ። ኣብ ዓራት ተጋዲመ ሓሳባት ከወርድን ከደይብን ድሕሪ ምጽናሕ፣ ስለምንታይ እየ ግጥሚ ዝፈታትን ክነሰይ ንሶፊ ናይ ካልኦት ግጥምቲ ግጥምታት ጥራሕ ዘስምዓ ዘለኹ? ምስ ተራ ግጥሚ ጸብጸብ ምስ ስነ ግጥሚ ብዘየገድስ፣ ጽባሕ ናተይ ግጥሚ ከስምዓ ኣለኒ። ብሓሳብ ደምደምኩ። ሞባይለይ ኣልዒለ ኸኣ ክሳብ ድቃስ ዝመጻኒ ምሳኺ እየ ዘለኹ ዘርእስታ ሓጻር ግጥሚ ክጽሕፍ ጀመርኩ። ክሳብ ፍርቂ ለይቲ ቃላት ለቓቒበ ናተይ ዝብላ ግጥሚ ብምጽሓፈይ ጥራሕ ሩፍታ ስለ ዝተሰምዓኒ ኸኣ ሰላም ዝሰፈኖ ምቁር ድቃሴ ደቂሰ። ንጽባሒቱ ንግሆ ተንሲኤ ነተን ሓሙሽተ ጀሪካናት ኣብ እግረን ብጥንቃቐ ብምንኳል ዓጽሚ ፒሮ እናእተኹ ብምልጋብ ከመይ ዝበላ መሕጸቢ ኢድ ቀየርክወን። ብድሕሪ እዚ ነታ ንዓና ዝበልኳ መሕጸቢት ኢድ ድሮ ስራሓ ኣጀሚረ፣ ሓንቲ ካብተን ዝተረፋ ኣርባዕተ ኸኣ ነቶም ብርክት ዝበሉ ስድራ ዝነበሮም ጎረቤትና ኣቶ ሓሰን ገለ ቁሩብ እንተሓገዘቶም ካብ ዝብል ሓሳብ ተበጊሰ ኣብጻሕኩሎም። ቀጺለ ነተን ዝተረፋ ሰለስተ መሕጸቢ ኢድ ንኻልኦት ክዕድለን ብምሕሳብ ኣብ ጽቡቕ ቦታ ኣቐሚጠ ናብ ካልእ ዋኒነይ ሰገርኩ። ሶፊ ስራሕ ውዒላ ምሸት ዓርቢ ገዛ እቱ ምስ በለት እያ ደዊላትለይ። ንሞባይለይ እኹል ገንዘብ ኣእትየላ ስለ ዝነበርኩ ግና ንጻውዒታ ዓጽየ ደኣ ከም መግለጺ ሓልዮተይ ባዕለይ ደወልኩላ። ኣታ ግናይ፣ እምበኣር ከኣ ዓጺኻ ክትድውል ጀሚርካ። ካብ እንላለ ንፈለማ እዋን ከምኡ ስለ ዝገበርኩ ኣበሃህላኣ ኣይገረመንን። ዘይቲ ኣብ ፈቐዶ ባራት ነጥፍኦ ዝነበርና ገንዘብ እዩ። ኣላ ሶፊ፣ ከመይ ከ ውዒልኪ? ኩርዕርዕ ኢለ መለስኩላ። በዛ ዓይነይ ክትወጽእ ኢልካ ውዒልካ። ናሆመይ፣ ብጣዕሚ በቃ ናፊቐካ። ቃላታ ንውሽጠይ ጃሕጃሕ ዝብል ሓጎስ ዘሪኦምሉ እዮም። ካበይ? ካብ ልብኺ ማለት ድዩ? ሰሓቕ ኣስንየ ጨረቕኩላ። ኪድ ግናይ፣ ጀሚርካ ኸኣ። ኣነ ይገድድ። ሃየ ግዳ ናይ ሎሚ ግጥሚ ዓርቢ ኣስምዓኒ። ካብ ጭርቃነይ ኮለፈትኒ። በለ ቅረቢ። የማነይቲ እግረይ ናብ ጸጋመይቲ እግረይ እናመሳቖልኩ እየ ዝዛረባ ነይረ። ብመሰረት ኣደማምጻኣ ብኣበሃህላይ ዝተገረመት እያ ትመስል ነይራ። ናብ ሞባይልኪ ብኣካል ነዕልል እንተንነብር ጸጉረይ ክትምንጭጨኒ ትኽእል ምንባራ ዘኪረ ክምስ በልኩ። ቀሪበ ኣለኹ ጽቡቕ ወዲ፣ ኣስምዓኒ ጥራሕ። ግጥሚ ክትሰምዕ ተሃወኸት። ኣነ እውን ሽዑስ ምስኣ እንከለኹ ምሳኺ ዘለኹ ኣድመጽኩ። እዋ፣ ምስ መን ደኣ ክትህሉ ደሊኻ? ሰሊዕለይ ዶ? ሶፊ ሃንደበት ጨደረት። ኣንቲ ኣርእስቲ ግጥሚ እዩ። ኪድ ጽሉል፣ በል ሕራይ ኣስምዓኒ። ተጸበየት። ምሳኺ ዘለኹ። ኩሕልትን ስልምትን፣ ተጨራቒትን ዕትብትን፣ ኣብ ስራሕኺ ዘይትፈሊ ማስክን ጓንትን፣ ወትሩ ምቕልልትን እምንትን፣ እንክንራኸብ መመሊሱ ዝደምቕ፣ ካብ ወርቂ ንላዕሊ ዘብረቕርቕ፣ ካብ ኮነ ወጅሃተይን ወጅሃትክን። ብሰንኪ ኮሮና እንተ ዘይተራኸብና፣ ዓለምኪዩ ዓለመይ፣ ድምጽኺዩ ድምጸይ፣ ሓደዩ ህርመትና። በቃ ኮይኑሎ ቃለይ፣ ሶፍያ መምህረይ፣ ሶፍያ መዝሙረይ፣ ሶፍያ ትሙት ኮይኑሎ ማሕላይ። መሬት ተጸንከረ፣ ምንባር እንተመረረ፣ ዋላ እንተዓርዓረ፣ ኣይዓጽፍን ቃለይ። ዓለምኪዩ ዓለመይ፣ ምሳኺየ ዘለኹ፣ ሶፊ ሱፍ ልበይ፣ ኣነ ከም ቀደመይ። ነታ ግጥሚ ኣንቢበ ምስ ወዳእኽዋ፣ "ኤህ፣ ከመይ ረኺብክያ?" ንሶፊ ተቐላጢፈ ተወከስክዋ። "Thank you, my love. ኣነ እውን ምሳኻ እየ ዘለኹ። ድሕሪ ሕጂ ናትካ ግጥሚ ጥራሕ እየ ክሰምዕ ዝደሊ።" ንልበይ ዘረስርስ ቃላት ሸለመትኒ። "እዋእ፣ ናተይ ምዃና ደኣ ብኸመይ ፈሊጥኪ?" ህድእ ኢለ ተወከስክዋ። "ኣንታ ናትካ ምዃና ጥራሕ ዘይኮነስ ንዓይ ከም ዝገጠምካላ እውን ፈሊጠ ኣለኹ። ዋእ። ከመይ ዲኺ ኣስሊ? ሰተት ዘይተብሊ? በሊ ድሕሪ ሕጂ ናተይ ግጥምታት ጥራሕ እየ ዘስምዓኪ። ካብታ ዕለት እቲኣ ጀሚረ ኸኣ ደጋጊመ ግጥሚ ብምጽሓፍ ናይ ምግጣም ክእለተይ ከዕቢ ወሰንኩ። ኣጆኻ ንሱስ ትጽቢተይ እዩ። በል እስከ ደሃይ ሃበኒ። ዋእ፣ ናይ ምንታይ ደሃይ? ዋእ፣ ናይ ገዛ ውዕሎኻ። ኦኬ፣ ሎሚ ሓሙሽተ ብጀሪካንን ዓጽሚ ፒሮን ዝተሰንዓ መሕጸቢ ኢድ ሰሪሐ ውዒለ ኣለኹ። ሰለስተ ዘይተዓደላ ስለ ዘለዋና ክትወስዲ ትኽእሊ ኢኺ። ሓጺር ጸብጻብ ሃብኩዋ። ነዚ ናይ ምውሻብ ግዜኻ ደኣ ካብ ግጥሚ ምስራሕ ጀሚርካ ብዙሕ ነገራት ክተፍርየሉ ኢኻ ትመስል ዘለኻ። ኣድናቖታ ገለጸትለይ። ናይ ግድን እምበር ሃኒ። እቲ ዝበለጸ ነገር ከኣ ንሱ እዩ። ንነገራት ናብ ረብሓኻን ረብሓ ሓፋሽን ክተውዕሎም ልቦና እዩ ዝብል ተሪር መርገጺ እዩ ዘለኒ። በል ካብተን ሰለስተ ሓንቲ ንዓና፣ ሓንቲ ከኣ ነደይ ዝገሃርያ እተን ጎረቤትና፣ ጽባሕ ክልተ ካብ ፍርያትካ መጺአ ክወስድ እየ። ዝሰራሕክዎ ስራሕ ንእሽቶ ምዃኑ ኣዳዕዲዐ እፈልጥ እየ። ሶፍያ ክትመጽእ ምዃና ምስ ሓበረትኒ ጥራሕ ግና ሞራለይ ክብ ኢሉ ነበረ። ክጽበየኪ እየ ሃኒ። ውሽጠይ ሓጎስ ዓሲልዎ እዩ። ምትንኻፍ ግን የለን፣ ርሕቐትካ ሓሊኻ ምዕላል እያ፣ ኣነጸረትለይ። ሕራይ ሓኪመይ፣ ብሩኽ ምሸት ከኣ። ሞያኣ ኣዘኻኺረ እናሰሓቕኩ ቴሌፎነይ ዓጸኽዋ። እታ ዝተረፈት ሓንቲ መሕጸቢት ኢድ ድማ ኣብ ኣፍ ደገ እታ ኣብ ጥቓና ዝነበረት ሱፐርማርኬት እኹል ሊንን ማይን ቀሪብካ ካብቲ ድኳን ርሕቐታ ሓልያ ንተገልገልቲ ብጽቡቕ ከተገልግል ከም እትኽእል ቅጅል ስለ ዝበለኒ ንጽባሒቱ ኣብ ተግባር ከውዕላ ድሕሪ ምውሳነይ ንናይ ምውሻብ ግዜይ ብግቡእ ክጥቀመሉ ስለ ዝጀመርኩ ክምስ በልኩ። ተፈጸመ። ኣዳላውን ኣቕራብን መርሃዊ ታደሰ።